መጀመርያ ግዜ ዝጋጠም ዘለኹ፣ ብዙሕ ግዜ ኣብ መድረኽ ይኹን ኣብ ማዕከናት ዜና እሰምዖ እየ። እቲ ብዙሕ ግዜ ዝገርመኒ ክሓቶ ዝደሊ ኸኣ ብትግርኛ ትደርፍ፣ ብዓረብ ትደርፍ፣ ብትግረ ትደርፍ፣ ካልእ ኣለካ? እ? ብሌን እውን። ብሌን እደርፍ። ሕዳርብ እውን ደሪፈ ነይረ። ሕዳርብ እደርፍ። ከም ቋንቋ ክትፈልጦ ዲኻ? ሕዳርብ ኣይፈልጦን እየ። ቁሩብ ምስቲ ማይ ድኸውን ኣለኒ፣ ምስቲ ዝዓበኹሉ ኣከባቢ ማለት እዩ። ሱዳን ከሰላ እየ ዓብየ፣ ቤት ምሁር እመሃር ነይረ። እዚ ናይ ኣጋጣሚ እቲ ከባቢና ብዙሓት ሕዳርብ ስለ ዝነበሩ፣ ምናልባሽ ቁሩብ እንተ ዝድንጉ ነይረ ንኤርትራ ምምጸይ ማለት እዩ። ፐርፌክት ሕዳርብ ምተዛረብኩ ይብል። ምክንያቱ ጽቡቕ ታሽ ምኸይድ ነይረ። ምስቲ ምንዋሕ ግዜ ናይ ምርሳዕ ገለ ገለ ታሽሙ ኣሎ፣ ግን፣ ክደርፎ ይኽእል እየ። ማለት ከም ምድራፍ ግን ከምዚ፣ ይኸብደኒ ዝብሎ ቋንቋ የብለይን። ዝኾነ ቋንቋ ማለት እዩ። ቀልጢፈ ናይ ምሓዝ ባህሪ ኣለኒ። ዝኾነ ቋንቋስ እንድሕር ታሽሙ ገይረስ ቀልጢፈስ ታሽሙ ንዕኡ መሲለ ታሽሙ ክዋሳእ ይኽእል እየ ወይ ናይ ታሽሙ ናይ ምፍታን ባህሪ ኣለኒ። ከምዚ ዝኾነ ነገርስ ክሕርብተኒ ወይ ክኸብደኒ ኢለ ታሽሙ ዝገብሮ ነገርስ የለን ኣብ ጉዕዞ ህይወተይ ማለት እዩ። ብሌን ቀቁሩብ ፐርፌክት ኣይኮንኩን ብሌን፣ ግን፣ ሓጋዝ፣ ንውሕ ዝበለ ዓመታት፣ ድሕሪ ካብ ሱዳን ምምጸይ ማለት እዩ፣ ስድራይ ስቲል ኣብኡ እዮም ዘለዉ። መማህርተይ፣ ኮፍ መባህልተይ ዳርጋ መብዛሕትኦም ብሌን ነይሮም፣ ኣዕሩኽተይ እውን ከም ማለት እዩ። ሕጂ ካብኡ ንእግሪ መንገደይ ዝሓዝክዎ ቋንቋ እዩ። ትግረ ጽቡቕ እየ ዝመልኽ። ማስ ቅድሚ ትግርኛ ምዝራበይ ትግረ እየ ዝዛረብ ነይረ ኣብ ሱዳን ማለት ትግረን ዓረብን። ማስ ኣብቲ ካንሸሎና ገለ ትግረ ስለ ዝነበሩ ምስኦም እየ ዓብየ። እዚ ቋንቋ ትግረ ሒዘ ወጽየ። ዝተረፈ ቋንቋ ኣብ ኤርትራ ምስ መጻእኩ እየ ታሽሙ ገይረ ማለት እዩ። ዕድለኛ ኢኻ። ሕራይ ኣኽሊሉ፣ እዚ ደርፊ ዓለም ከ መዓስ ኢኻ ኣቲኻዮ? ኣብ ሱዳን ተወሊድካ ዓቢኻ? እወ። ሓቂ ዘረባ ከምዚ ኣነ ሓደ መዓልቲ ደራፋይ ኮይነ ክወጽእ ወይ ገለ ዝብል ታሽሙ ኣይነበረንን፣ ግን፣ መሰረት ኣሎ መስለኒ ኣብ ቁልዕነተይ። ከምዚ ናይ ምድጋም ባህሪ ነይርኒ። ቤት ምሰራ ከለኹ ንኣብነት ትግርኛ ጥዑይ ዶ ይዛረብ ከለኹ፣ ብምሉእ እዚ ናይ ሰውራ ዝነበረ ደርፍታትሲ ይመርሕ ነይረ። ካብቲ ክላስናስ ኣነ መርሕ በቃ። ከመይ ዝኣመሰለ እስኪ? እዚ እኮ በዓል መዝሙር ንዘበናት ዘድከመኪ ስቓይ ምስ መከራ እስኪ፣ ኣደራዕኪ ዋ፣ እዚኣ ብጣዕሚ ጽብቕቲ ደርፊ እስኪ ክትኮን። ንራ። ንዘበናት ዘድከመኪ ስቓይ ምስ መከራ ኣደራዕኪ ተቐንጢጡ ክትኮንልና ሓራ። ምቅላስናስ ንዓኺዩ ንሓዳስ ኤሪትራ። ምቅላስና ንዓኺዩ ንሓዳስ ኤሪትራ። መርሓባ፣ መርሓባ፣ መርሓባ። ኣብ ሱዳን ዓቢኻ ተወሊድካ፣ ከመይ ከድኩም ማለት እዩ? ስድራ ቤትኩም ካበይ መጺኦም? ብኸመይ ከድኩም? ብልክዕ ነቲ ታሪኽ፣ ብንጹር እኮ ታሽሙ እንተዘይገበርክዎ፣ ግን ምስቲ ዝነበረ ናይ መግዛእቲ፣ ጭኮና፣ ሰብ ይርሸን፣ ሰብ ይሕረድ፣ ሰብ ይቕተል ኣብቲ ዝነበረሉ እዋን፣ ስድራይ ሓፋሽ ውድባት እዮም ነይሮም። ኣደይ ኣብ፣ ከም ታሪኽ ዝፈልጦ ማለት እዩ፣ ኣብዚ ዓንሰባ ካብ ዝተረሸና ኣርብዓን ገለን ኣንስቲ፣ ገለ ካብአን፣ ካብተን መራሕቲ ዝነበራ ሓንቲ ካብአን እያ ነይራ ኣደይ። ሕጂ መህደሚኣ ንሱዳንሲ ካብቲ ዝነበረ ኩነታት እዩ ዝጅምር። ኣቦይ እውን ከምኡ ማለት እዩ። ኢትዮጵያ ነይሩ፣ ካብ ኢትዮጵያ ንሱዳን ኣትዩ። ሕጂ ንሜዳ እግሪ ማይካ ማለት እዩ፣ እዛ ዝቐረበ ዝነበረት፣ ምስ ኣቦይ ቀጻሊ ኸይድ ነይረ። ስራሕ ማእቶት ወይ፣ ገለ ኣኼባታት ገለ ይኸይድ ምስኡ። ሕጂ፣ ዝፈልጦ ብንጹር ነገራት ኣይነበረን፣ ግን፣ ተጋደልቲ ምዃኖም ገዛና መጹ ነይሮም። ኣቦይ ካሰላ እዩ። ሕጂ ስራሕ ወዲኡ፣ ናይቲ ናቱ ስራሕ ማለት እዩ ወዲኡ፣ ገዛ ምስ ኣተወ፣ ሙሉእ ለይትስ ክፉፍ ክሰርሕ ይሓድር ነይሩ። ናይ ሽጉጥ፣ ናይ ዕጥቂ ማለት እዩ ብሓጺሩ። ከምኡ መኽሰፍቲ ይሓድር ነይሩ። ሕጂ ንዓይ ዝርድኣኒ ነገር ኣይነበረን። ደሓር ምስ ግዜ እየ ክፈልጦ ጀሚረ። ስድራኻ ሕጂ ኣበይ ኣለዉ? ሕጂ ስድራይ ሓጋዝ ኣለዉ። ኦኬ። ናብቲ ካልእ ገጽካ ክንምለስ፣ ናብቲ ኣቲኻዮ ዘለኻ ዓውዲ ናይ ሙዚቃ፣ ብኸምዚ ዝኣመሰለ ውዱብ ዝኾነ ስራሕ መዓስ ጀሚርካ? ኣብ ሱዳን ዲኻ ጀሚርካዮ ወይ ምስ ኣስመራ ምስ መጻእካ? ኖ፣ ኖ። ኣብ ሱዳን ማስ ከምዚ ስምዒት ናይ ሙዚቃ ስለ ዝነበረ፣ ከመይ ክኾን ይኽእል እዩ፣ ይዝምር ነይረ፣ ይደርፍ ነይረ። ሕጂ ብዙሕ ደርፍታት ሱዳን ዝደርፎ ዝነበርኩ ናይ ሜዳ እዩ። ማስ ንሰውራ ኤርትራ ዝደርፈ እዩ። በዓል أمشي على قدمك حافية دون حذاء، أمشي على جسدك جائعة دون غذاء، اتحمل المشاعر من أجل أريتريا ትብል ደርፊ። በዓል أريتريا جارة البحر ንሰውራ ኤርትራ ዝደርፈ ደርፍታት እዩ እዚ። ይደግሞ ነይረ፣ ግን ከምዚ ክደርፍ እየ፣ ደራፋይ ክኸውን ኢለ ብሓንጎለይ ኣይሓዝክዎን። ደሓር ሓጋዝ መጻእኩ፣ ናይ ቤት ትምህርቲ ባንድ ነይሮም፣ ምስኦም ንመጀመርታ ግዜ ኣብ መድረኽ ሽዑ ደይበ ማለት እዩ። ሽዑ ኣብ 2001 ከኣ ናብ ጉጅለ ባህሊ ኣሰር ተጸንቢረ፣ ምስ ባንድ ናብ ህዝቢ ክቐርብ ጀሚረ ማለት እዩ። ሕጂ እቲ ዝነበረ ኣካይዳስ ከምዚ እዛ ሕጂ ሒዘያ ዘለኹ ቅርጺ ማስ ኣይነበረትን፣ ግን ስምዒት ናይ ሙዚቃ እያ ንክደርፍ ገለ። ሕጂ ኣብ ሚስ ኮል ኣቲኻ ኣለኻ። ሓንቲ ሓዳሽ ደርፊ ኣላትካ ኸኣ ነዞም መንእሰያት ሚስ ኮል ትብል። የቐንየልና።